سلام زخبركم تخطلتي راي مدى تعناق ميكنيكم أنا حاوكم تقلع فرقي تمارا مارا لبن سرار دمب كمون كيلا مرانيتي نلومي حيزلكم نسير اللغاشا دكتور فساحة سين قبري هوتي بهال دكتور فساحة سين قبري هوت دكتور جي زفلت دكتور جي اب تكساس دالاس كيلا ناي حفشاو ناي سنة حكمنا كمون وناني تكال ناي Trusted Dental Care تبعيلو دفلت ناي $1 مليون دخون كلينيكي دكتور جي ناتو ناي سني حكمنا اب دكتور جي اب University of Washington ناي سني حفشاو حكمنا تماهيرو قدمي ناي سني حفشاو حكمنا ممهارو كن دكتور جي ننوح عمتاد سرحلو ناي electrical engineer تمكرو قديفو نتي نعو أول كدقاتمو ناي سني حكمنا سلا دمسفتو بز ነገር እዚ ኣነም ክገብሮ ይኽእል ብምባል እዩ ናብ ናይ ስነ ሕክምና መፅዩ ዶክተር ጂ ናይ ኤሌክትሪካል ኢንጂነሪንግ ካብ ኣሪዞና ስቴት ዩኒቨርሲቲ እዩ ረኺቡ ዶክተር ጂ ናይ ኤሌክትሪካል ኢንጂነሪንግ ዲግሪኡ ካብ ኣሪዞና ስቴት ዩኒቨርሲቲ ረኺቡ ቅድሚ ናብ ሕብራት መንግስታት ኣሜሪካ መምፅኡ ኣብ ኣስመራ ከም ተምሃራይ ቀዳማይ ዓመት ዩኒቨርሲቲ ኣብ ዝነበረሉ ናይ ቪዛ ሎተሪ ስለ ዕድል ዝረኸበን ኣሜሪካ መፅዩ ከም ኩሉ መንእሰይ ኤርትራ ኣብ ከባቢ ቀምሓረ ተወሊዱ ዓብዩ ኩሉ ከም ንኩሉ መንእሰይ ደጋጥሞ ብድሆታት እንዳሓለፈኻ ነቲ ክቱር ናይ ትምህርቲ ድልየቱ ኣብ ሓደ መዕልቦ ከብፅሖ ኩሉ ግዜ ከይተሓለለ ይፅዕር ነይሩ ንሎሚ ክዕድሞ ድመረፅኩ ዶክተር ጂ ከም ብዛዕባ ስኒ ናይ ቆልዑ ኣተኪሩ ድመፅእ ብጣዕሚ ብዙሕ ሕቶታት ስለ ድመፀኒ ካብ ክኢላ ናይ ስኒ እቲ ሓበሬታ ክንረኽቦ ስለ ዘለና ኢለ ስለ ዝሓሰብክ እዩ እሞ ናብ ዕላልና ምስ ዶክተር ጂ ክወስደኩም ምሳይ ፅንሑ Okay, so Dr. G is the كبلة تصنحفو كبحر بتشلفا كانت ناتكا بعزو مالت بدهوتاتن معريو كان نت بدهوتات مسحلف كخا عوتاتني حجي إذا خول تقبر دخ على كان جرسي كايد متس حيلي بس كقرب ندحريت كابت زي بالكوزي تنكفكو أرستا ندحريت ملسا بيلكا بس قاعد زنا بزيد اللقايو توجه كخت بتصح بدهوتات كخت تحلف نت بدهوتات ننات كربها قد كيرو ده حجزة كاملة كبيد متسيس كزيان اشتيا بحالي. بمجمريا تغلينا زي تقول لها نحنا كوميونيتي أبوتاي حلو ولا بوستي لتنات كعمي نختم هرون تي استفر عليه إلى تامسيخا كم ديسكس تجبرن عود بمستركاب تعم خمس جنا كارلي بمقطع نتي ذهب كايو نايس introduction يمزجناكا قاتل أنت عزبل نتحتو كبيز متين زبل كل جزء كبت حالفة تمكرم عليه بيجي كل جزء تي أتعب بيانا رئينا مالتي نعوسي كم حدا ما بقسي أوكي كل جزء أب حدا درجة ناخذ بتصح نتزح حالفة نتزع بخلو أكايدا النحري زي رسعكا أبزلع على الدرجان كنت بتصح أمنا سلزلن مالتي حجي تنعي حيل زبن انتايو تي أبتي هاجرنا بتاز تخالت لنا بتاز نبر الريسورسز نعا كم مبقاس جيرنا أبدرجة نخم بتصح زو كله بزلوا بأمريكا زلوا عدل هاي دا نزخل من سي عدل تزرك بنيروسي كالب درجة بتصح كم زخل سلزفلت أنا حجي كم بولك أي كم حلفنا بتسكيمة مالتيو نزل زلوا opportunities نزل زلوا أجات أمتات و opportunity مالتيو نعوق كمولن حدا خاخم أبنت نتزلوا من سي نزل إيش ولا خاخم أبنت خون يخلو خون زبل حسب سلزلني نتي قالسي قطع خوينو مالتي بركت كلهم نحنا عبيت نحنا نقرأت أرادة أنا أب مجدنا نوصدهم وسانيات يكونوا رديتات مسرتهم كاب أتعبابينا ويدحر بايتنا يدمجوا إذا مالت جن معرتي كلها أنا بستمساسلة نيدحر بايتا مالت أنا نسخان كن عب غلنا بعدي مقالة ولدنا حرستيهم مقالة ولدنا نداقهم مقالة ولدنا دما مكمو بنقدي وي بمس حريشات تصامير تقيد نداون فتاتنا قبوريهم يعبيهمنا زمالت كان تاي مالتي تسم زقبرو نتفتات بمولو ننهنا تساتفون معنا معريدة
كم تقدم دقلت فو كذا خبت الصغات قبرز نبركا نجارات أب تعبابيا معرة حوات كانوا ويح مع مجلسات لا تقع عسكا نتمهرت خد كيك لخاها قال معلتات أبتنين قوت مهارول زنبركا كاب تمرت متسخا ملش كان عاتيد وي كاب ناي مشت مهارول زنبركا خا أبتريت يكون وياكمون السدرابيت عود وكون فتات أواديت كا نوع عميم كا خم بحدش نعطي مهرت تخيل إزيم كم زيم دعم مسؤول الدحر رايتا إزيم كم زيم دعم مسؤول التعابيا نعناس حدا بهارك كهلونا حق زمنا إلى دعم النسخة تناي work ethic بحال ويكا ناي سرح لمدد بهار نخلونا حق زمنا إذن عقان تاي تراني رو بثمين الكان عقاد صديقة هو برقت تزبل كايون تاي مالتي تي ناي سرح لمدي ويكا تي work ethic مالتي فجي أنا بحق أنت رئيسي كاب حق عايش دك حموش دك شديش عملت كلنا أبعد ناس كله هتان مالتي كل حلاف النت تسكيو بتاز كألا أبتنا حرشاديو أبتنا تمرتبيديو دك حموش عمسي كم تلاقيها وفيركات أعطيها كومي أوكي بتستغل مثلا حجي أنت مالتي زي نتنادنا ناي سرح لمدي كابو حيزو كوسكسوه يخبلو زغل مالتي حجي انت يسو زرعك بتخن بزز اكل نعمنت 7 كيلومتر ايش ويا بود 5 عامات كلها تقعز ست الكاس رحيلكا معلتها وزخونه منقد اندحر تخيت ليركاسي اب وصعي مسمط زلكا تشالنج خم زي غبرك زعمن انا مالت ناي وصخانات تشالنج سالو ناي قنقا شغراتالو ناي ባህሊ شغراتالو ناي ካልካል شغراتالو ግን እቲ كل تشالنجز ون كبده كم زخل بتزحالف تاريخك كتردو تخلي خمالته نتزحالف هو تشالنج غير كاس زمص زلو بحج زمصن لك كتبدو هم تخل امن مالته مساعد كتيلات متصحتولات مساعد لك تقارينات متصق حنت ነገር هند بتا بأموري قبل حد بلت من دحراليس كما يتمدب مالسي كل غزي we have to see visualize نقبر لنا نغرا كم بتصحن دحر كوينا تي رأي مهلاو رأي كهلونا خلو كم حدا انتي دبحال رود ماب يهلونا مالتي إذا خا نقبر نجار كل غزي ولا مكينة خنمرح خلناس 10 غزي مستياتنا نرانا بدحرينا المصر لمكينة بقدمينا ندحر حدا قال لي فتنا نقنسنا نتطنققنا إنا نقيد حجي نخودو نجار فليتنا إنا خا نقيد كنزبر كلنا مو هيوت معك أس كم مزوار مكينة خويني تسمعني نسخة كم يجر كاتوت نات كم دبعت كم يتسر نات كاسخات تقوم له من قبلت كم زخن له تصنحنا زي حجي متجم تصرح على دلها American Dream نجزاء الصغار ناي $1,000,000 business اللي كات صراحة لها كدمي دما أزي عود دقونا ناي كأب مجمريا متو غم دقلت سكون ناي electrical engineering أب حدا product engineering سفحد بلا تموكرون يركا أجن زي أتم نتطبطهم انتاي لأداء من قد مخونت ريخا يوم على خا زيسك قدر يركا حسن يركا كانت تقبرو قاب لأننا نزاربينا خم زي الحسن يركا زي أدم من نيرك تقولمو اسكي نزوم ناش تيحواتنا إذا نقر زي رأيين مهلاو كحقزهم دخل نقر على تقولو وي رأي وي علامة كهلوكا اللوو أمو كم زين تقير كخت بتصح تقلي خا أنا خمزي أجرة تقولو سكيناكا كم دكتور جي كم يجر كأخر أخذ سر. أوكي زيا صبغت حتى مهنياتو أنا انتهي بهرلن حجين بحرين حال نجر كجوبرة إلى انت حاسبة بسعبات كجوبرة إلى إذا حاسب قوة بزح مثلا عتوسط أنا أبنت كنجرا كحجتي كاب إنجنيرين ناب دنتست خوني زبل حسب نسمت عني بزح بزعبات الدنتستري أتنع مالتي جي هاي مالتي زح جي ريسيرش تقبر على كاتنات كا وسانيسي كم عينة وساني لوجيك دي ولا تمنيت دي ولا سنة الحق تقبره تخليها السوق قمت على كمالتي تجي الزخان هاي مالتي نتنات قبر جراند فيلد على كا نتنعملت كنا هذا له كاب إنجنيرين أب أمريكا كير كل غاسي قات مكان زخل نتنعت هودي تعمل ماله مالتي عمل له كل نجار أبغمت كتوت ولا كا otherwise تي أبغمت زيت هايون تي مالتي تزمت أكا كيف لتك أخا كودو مالتي سلسة حجي خمس بالكات رأي تي مالتي حجي it's
ከጋጥመካ ዝኽእል ቻሌንጅስ ኩሉ ቅድሚ ምእታውካ ትደህስሶ ማለት እዩ ድሓር እቲ ነገር እምበኣር እዚ ገብረ ምስ በልካ ሓንሳብ ኣነ ሕጂ ሽዑብቲ እዋንቲ ክገብረ ካብ ኢንጂነሪንግ ናብ ሜዲካል ደንታል ስኩል ክኸይደ ኢለ ምስ ወዳእኩ ንነፍሰይ ኣሚነ እያ ማለት እዩ ዳትስ ኣሚነ ሕጂ እንታይ ማለት እዩ ገለ ሰባት ሕጂ እዋንቲ ከምዚ ክገብር ናብ ደንታል ክኸይደ ገለ ኢለ ዘካፈልኩም ሰባት ክፅለሉ እዮም ደልዮም ምክንያቱ ሲ እንታይ ዝዛረባ ኣለካ ክኸውን ኣይከኣልን እዩ ማለት ሕጂ ምንታይ ማለት ሕጂ እዚኦም ዋላ ግድን ንሓና ሰባት ጥራይ ዘይኮኑ ሲ ዋላ ምሳይ ዝሰርሑ ዝነበሩ ኢንጂነራት ሞቶሮላ ምሳይ ዝሰርሑ ዝነበሩ ከምኡ ዓይነት ሓሳብ በቃ ደንታል ስኩል ክኸይደ ምሰልኩም ሲ ከኣምኑን ይከኣሉ መጀመርያ ምክንያቱ ቀዳማይ ነገር እቲ ሪስክ ምውሳድ ማለት እዩ እቲ ዘለካ ሴፍ ዝኾነ ስራሕ ገዲፍካስ ከመይ ጌርካ ብዛዕባ ደይ ትፈልጦ ይቀበሉካ ደንታል ስኩል ንክትኣቱ ሲ ብጣዕሚ ቻለንጅስ ኣለዎ እቲ ናይ ኣክሰፕታንስ ሬት ናይ ምእታው ሬት ንኣብነት ኣብ ኣነ ዝኸድክወሉ ቤት ትምህርቲ ዩኒቨርሲቲ ዋሽንግተን ሲ ኦልሞስት 3,000 ተምሃራይ ኣፕላይ ገበሩ ካብዚኦም 3,000 ተምሃሮ 55 ተምሃሮ ተቐቢሎም ማለት እዩ ተዓናት ሓንቲ ዓመት ኦኬ እዚ ሕጂ እቲ ብፐርሰንቴጅ ዋላ ክትሪኦ ከለካ ኣዝዩ ፀቢብ ንእሽተይ ፐርሰንት ስለ ዝቕበሉ ሕጂ እንታይ ማለት እዩ ሰብ ካብ ኣብቲ ዘይትፈልጦ ሪስክ ካብ ምውሳድ በታ ዘለኻያ ሴፍቲ ነት ማለት እዩ ሴፍቲ ማለት እንታይ ማለት እዩ በታ ዘለኻያ ኣብ ኣድሕነት ሒዝካ ሱቕ ዘይትብል ዝብል ዝሃብኑ ሰባት ብዙሕ ነይሮም ኣነ ግን ንዕኡ ከም እዝኒ ማይሃብ ኩሉን ምክንያቱ ከም ዝበልኩካ እቲ ናተይ ሓንሳብ ውሳነ እንተወሲነ ብዛዕባታ ክገብራ ዝደሊ ኩሉ መፅናዕቲ ምስ ፅናዕኩ ብድሕሪኡ ኖ ዝበሃል የለን ኦኬ ኣነ ሕጂ ሽዑብቲ እዋንቲ ንኣብነት ከም ሕጂ ተመሊሰ ክሪኦ ከለኹ ሲ ንዓይሲ ዘይትወስደኒ ቤት ትምህርትስ ስለምንታይ ንዓይ ዘይወስዱኒ ኦኬ ፀሊም ኢኻ ከምዚ ኢኻ ገለ ዝብል ብዙሕ ነገራት ኣሎ ግን ንዕኡ ክሰምዕ ይብል ኣነ ሕጂ ንዕኡ ይሰማዕኮን ማለት እዩ በቲ ሓደ ወገን ፅቡቕ ነገር እዩ ምክንያቱ ኦልሬዲ ንነፍሰይስ ኣብቲ ቤት ትምህርቲ ከምዝኣትዎ ገይረ ሚለ ተወዲያ ኣብቲ እዚ ኸ እንታይ ይጠቕመካ ሕጂ ንኣብነት ኣብ ኢንተርቪው ይኹን እቲ ናትካ ኮንፊደንስ እቲ ናትካ ርእሰ ተኣማንነት እንድሕር ንኣብነት ኣትየ ኢልካ ኣሚንካያ ነብስኻ ኣቲኻ ጠጠው ዘብለካ ሰብ የለን እንድሕር ንዒ እንዳበልካ እንድሕር ምጥርጣራት መፅኡ ግን እቲ ናትካ ኮሚትመንት እቲ ናትካ ውሳኔ ዋላ እቶም ኮሚቲ እቶም ኢንተርቪው ዝገብሩካ ኮሚቲ ንኣብነት ኦኬ are you in or out I mean is it እቲ ናትካ ውሳነ ሲ ኮሚትመንት ኣለዎ ስጋዕ ክንደይ ኮሚትድ ምዃንካ ብኡ ይግምግሙኻ ማለት እዩ ሶ ሕጂታ ከም መልሲ ናትካ ሕጂ እንታይ እዩ ዝመስል ሮድ ማፕ ናትካ ረኣይ እንታይ ምስል ዝበልካዮ ሓንሳብ ምስ ወሰንክዋ የፅንዓ ምስ ኣፅናዕክዋ ከዓ ኩሉ ድሓር እምበር እዚ ነገር እዚ ንዓይ ክኸውን ይኽእል እዩ ኢለ ምስ ወሰንኩ ግን I'm all in 100% there is no ትሕቲ ሚቲ የለን ማለት እዩ ሚቲ ካብ ሚቲ ታዘላትካ ክትባለካ ማለት እዩ ኣነ ኸም የዛም እንደገና ክሰምዓ ደስ ምበልሃኒ ምክንያቱ ዓደ ከምቲ ድበልካዮ እዚ ናተይ ናይ ውልቀይ ተመክሮ እውን ኣሎ ኣብ ደንታል ስኩል ንክትከይድ ኣብዚ ምፅእ ዝበልኩሉ ዓዲ እንግሊዝ ዝመፃ ኩሉ ካልኣይ ወርሐይ ዝነበሩሉ ግዜ በቃ ክኸይድ ኣለኒ ይብል ነይረ ግን ብድሆታት ነይሮም እቶም ብድሆታት ከዓ ቅድሚ ሕጂ ከምዚ ትብሎ ዘለኻ ሚእቲ ካብ ሚእቲ እየ ኣብኡ ኣለኹ ኢለ ንነብሰይ ስለ ደይረ ኣፍዋ ጥራሕ short change ገይረዮ ነቲ ደለኒ ኢነርጂ ነቲ ደለኒ ድራይቭ ሕጂ ኣቐድም ኣቢልና ንዕልል ነርና ከመይ ወለድና ኢንፍሉንስ ይገብሩና begin with the end in mind ኩሉ ግዜ ከምዚ ነገራት ክንሓስብ ኣለና ክንሓስብ ከለና ዕብየት ክንሓስብ ከለና በቲ ናይ መጨረሻ ስእሊ ክንጅምር ከም ዘለና ኦኬ ኣነ ሜዲካል ስኩል እየ ክኸይድ ዘለና ኣነ ኤሌክትሪካል ኢንጂነሪንግ ክፅንዕ ዘለና ኣነ ሜዲካል ዶክተር dentistry እየ ክኸይድ ኣለኒ ኣነ ኣካውንቲንግ እየ ክፅንዕ ኣነ ናተይ ናይ ገዛ ርእሰይ ጋራጅ ሃሊኒ ሜካኒካል ኢንጂነሪንግ እየ ክገብር ደሊ ሶ ቢኢት ኣነ ሃለቃ ቀሺ እየ ክኸውን ዝደሊ ኣነ ከምዚ እየ እንተደኣ ኢልና ኣብ ኣእምሮና ሓደ ስእሊ ስኢልና እታ ናይ መጀመርያ ክንፈልጣ ዘለና ነገር ነታ ናህና ሚእቲ ካብ ሚእቲ ድሌትን ድራይቭን ክህልወና ከም ዘለዎ ማዕረ ማዕረ ከዓ ነዚ ሽዑ ጥልቕ ኢልና ግዜ ወሲድና ክነፅንዖ ከም ዘለና እያዛናትካ ትምህርቲ ፀንሐ I love it I really love it ኩሉ ግዜ እዚ ካብ ትዕዝብተይ ማለት እዩ ከምዚ ብስረቲ ድሓለፍናዮ መከራ ይኸውን ስለቲ ቅድሜና ከምዚ ተመክሮ መፅኡ ዝነግረና ዓውት ሰብ ስለዘየለ ይኸውን ወይም ናይ ምልማብ ልምድታትና ስጋዕቲ ድለ እኹል ስለደይኮነ ይኸውን ግን ንዓይ ዝረኣየኒ ብዙሕ ግዜ እውን ከም ሕቶ ድመፀኒ እንድሕራልዩ እዚ ኩዊክ ፊክስ ዝበሃል ወይ ከዓ ብቅልጥፍ ኢልካ ብፅሕ ኢልካ ውፅኢት ርክብ ተብለሉ
ነገራት ብዙሕ ግዜ ሰባት ጥምድር እሞኒ እዚ ኸ ንዓይ ከም ሓደ ኣሻቓሊ ነገር ገይረ ድሓስቡ መጠን እቲ ትወስዶ መጠን እቲ ስኻ ኢንቨስት ትገብሮ መጠን እቲ ስኻ ትደኽመሉ ነገር ጥራሕ ኢኻ ንስኻ ውፅኢት ትረክብ ኣብ ዝኾነ ነገር ሕጂ ነዚ ከምዚ ነዊሕ ዝጠመተ ስራሕ ክሰርሕ ከለኻ ከዓ ብመንፅር ራእይ ክህልወካ ነቲ ራእይኻ ከዓ ብከምኡ መፅናዕቲ ምርምር ክተሰንዮ ከምኡ ጌርካ እንተዳ ተጓዒዝካ ከዓ ከምዚ ንሪኦ ዘለና ኣብነታዊ ውፅኢት ክህልወካ ከም ዝኽእል ዓብ ትምህርቲ እዩ የቐኒለ እዚኣ ክደግማ ምደለኹ እንደገና ትሕቶ ግን ኣብያ ተኽሊኖ ነታ ዝበልካያ እንታይ እያ ሕጂ እቲ ኩሉ ግዜ እቲ ንህና ከባቢና እንዲ መምህርና ዝዓበየ መምህርና ከባቢና እዩ ኦኬ ንኣብነት ሕጂ ክነግረካ ኣብዚ ንህና ተምሃሮ ምሳና ሕጂ ደንታል ስኩል ተሪእኻ ምሲ 35 ካሚል እቶም ተምሃሮ ወይ ኣቦኦም ዶክተር እዩ ወይ ኣዲኦም ዶክተር እያ ወይ ኣቦ ሓጎኦም ገሊኦም ሳልሳይ ጀነሬሽን ዝኾነ ደንቲስት ተምሃሮ እዮም ማለት እዩ ሕጂ እንታይ ማለት እዩ እቲ ኣክሰስ ብቁልጡፍ ብቅፅበት ካብ ኣቦኦም ካብ ኣዲኦም ካብ ሓብቶም ስለ ዝመሃርዎ እቲ ናቶም ድሌት ከዓ ካብ ብንእሽቱ ኣትሒዙ ተኸስኪሱ መፅእ ማለት እዩ ኦኬ አንፎርቹኔትሊ ሕጂ ንህና እንታይ ማለት እዩ ከምኡ ዓይነት ቁርብ ዝኾነ በዓል ሞያ ኣብ ክንዓቢ ከለና ኣይክህልወና ንኽእል ኣነ ሕጂ ንኣብነት ሲ ከም ብነፍሰይ ክነግረካ ደንቲስት ይትረፍዶ ክኸውን ሲ ርአዮም ሰሚዐም ኣይፈልጥኒ ኣነ ኣብ ኣሜሪካ ሕጂ 22 ዓመት ገይረ ኣለኹ ኣብቲ መጀመርያ ዝመፃናሉ መንእሰይ ነይረ ማለት እዩ ሽዑ ወዲ 20 ዓመት ገለ ከለኹ ማለት እዩ ቅድሚኡ ደንቲስት ርአ ይፈልጥ ሰሚዐ ይፈልጥ ኦኬ ኣብዛ ዓዲ ከዓ ክሳብ 5 ዓመት ፀኒሐ ማለት እዩ ኢንጂነሪንግ ተማሂረ ድሓር ኣብ ስራሕ ምስ ተሳተፍኩ እቲ ናይ ደንቲስትሪ ሲ ከም ምህላው ከም ሓደ ኣማራፂ ንዓና ክኸውን ከም ዝኽእል ሲ ድሓር ይመፅ ማለት እዩ ምክንያቱ ኣክሰስ እቲ ንህና ተጠፊካ ንዓኻ እቲ ኣክሰስ ስለዘየለ እቲ ከምኡ ስለዘየለ ሕጂ እንታይ ማለት እዩ እዚ ከምዚ ዓይነት ውሳነ ግን ሎንግ ተርም ምዃኑ ማለት እዩ ሕጂ ነብሰይ እንታይ ዝብላ እንታይ እዮም ዝብሉ ምሻሎ ዝበሃል ኣሎ እንድሕሪ ንሓደ ቆልዓ ሲ እንድሕሪ ንሓደ 100 ዓመት ክፀንሕ ኢልካ ትሓስብ ኮንካ ሲ ትሰንደም ንትምህርቲ ማለት እዩ ሕጂ እቲ ናትካ እቲ ሬንጅ እቲ ታይም ፍሬም እዩ ሕጂ ኣነ ሕጂ እግዚኣብሔር በሎ ንነዊሕ ግዜ ክኸውን እዚ ሾርት ፊክስ ከምዘይክኸውን ማለት እዩ ሕጂ እቲ ናተይ ኩሉ ካይዳ ኣክቹሊ ንነዊሕ ሎንግ ተርም እዩ ኩሉ እዚ እንታይ ማለት እዩ ሕጂ እቲ ናትካ ውሳኔ ኣበናይ ዓውዲ ከብፅሓካ ከም ዝኽእል እንድሕር ሾርት ከምቲ ዝበልካዮ ሾርት ፊክስ ንግዝያዊ ሕጂ ኣብ 6 ወርሒ እንታይ ክገብር ይኽእል ሕጂ ብዙሕ ሰብ መፃካ ሕጂ ካብ ዓዲ ሕጂ የመፅየ ግን ኣብ 6 ወርሒ እንታይ ክገብር ይኽእል ዋል ኣሎ እቲ ናትካ ሓፂር ፕላን ሾርት ተርም ሎንግ ተርም ከዓ ተማዛዘነ ማለት እዩ ሕጂ ንኣብነት እታ ሕጂ ትገብራ ናይ 6 ወርሒ ንኣብነት ናይ ቋንቋ ምምሃርቲ ኮይና ነቲ ሎንግ ተርም ናትካ ከዓ ክትሕግዘካ ስለትኽእል እዚ ኣሎ ማለት እዩ ግን በታ ናይ 6 ወርሒ ዝገበርካዮ ሕጂ ተበግሶ ግን ነቲ ሎንግ ተርም ናትካ በኣ ተወሲና እንተኮይና ግን ትገብሮ ዝኽእል ዓቕምታት ወሰነ ውሱን እዩ ማለት እዩ ምክንያቱ እዚ ኣሜሪካ ናቱ ዝኸኣለ ወይ ኣነ ከም ኣሜሪካ ዘይኮነስ ከም ኩሉ ወፃኢ ማለት እዩ ሕጂ ናቱ ርእሱ ዝኸኣለ ጥቕምን ጉድኣትን ስለ ዘለዎ ሕጂ እቲ ሎንግ ተርም ምርኣይ ኣገዳሲ ኮይኑ ንረኽቦ ማለት እዩ ተእሳታ ርእሲ ዘለባዊ ንገዛ ርእሱ ክንሰርሕ ከለናስ ናይ መጨረሻ ክንበፅሖ ንደሊ ኣብ 10 ዓመት እንዳልና ንሓስብ ወይስ ኣብ ሕጂ ን6 ወርሒ ወይ ምስላሕ ስለዝሰኣና ናይ ትምህርቲ ዕድል ስለዘይረኸብና ዓቕልና ፀቢብና ንገብሮ ነገር ኢና ንገብር ወይሲ ደው ኢልና very thoroughly ብትንተና ማለት እዩ ኦኬ እዚኣ ስራሕ እዚኣ ክተፅሓኒ ትኽእል ንዝተወሰነ ግዜ ሜይቢ 6 ወርሒ ድሕሪ 5 ዓመት ግን ነብሰይ ኣበየ ክሪኣ ትደሊ ድሕሪ 10 ዓመት ድሕሪ 15 ዓመት ስድራ ምስ ገበርኩ ድሕሪ 20 ዓመት ንደቀይ ዝገድፈሎም ነገርስ እንታይ እዩ ኢልናስ ደቂ 20 ከልና ክንሓስቦ ዝግባአና ነገር እዩ ዝኾነ ኢንተርቪው እንድሕር ከድና ኣነ ንስኻ ንኣብነት ከም ንፈልጦ ወይ ብዙሓት መንእሰያት እውን ከም ዝፈልጦ እንታይ ኦኬ ድሕሪ 5 ዓመት ነብስኻ ኣበይ ትሪኣ ኢሉ ሓተካ ተሃየር ዝገብረካ ሰብ ድሕሪ 10 ዓመት ነብስኻ ኣበይ ትሪኣ እዚኣቶም እዚ ከም ሓደ ስቕ ኢሎም ዝመፁ ነገር ኣይኮነን ምሻሎ ንስኻ ንዕቤት ተሓስብ ዲኻ ንስኻስ ግሮዝ ማይንድሰት ኣለካ ድዩ ንዕቤት ተሓስብ ትኾንካ ኣብቲ ደለካ ይኾንካ እንታይ ኢኻ ክትገብር ንክትዓቢ ስለ ዝትንትን እያ ሃናፂት ኣርእስትያ ብጣዕሚ ሃናፂት ኣርእስትያ ሕጂ ራእይ ምህላው እዛ ራእይ ቻነል ባይ ዘ ወይ ዕላማኣ ትምኒታ ኩሉ ንሰባት ከመይ ጌርካ ራእይ ትሰርዕ ከመይ ጌርካ ንነዊሕ ትጥምት
كمي غيركا نتا دلخايا فتاني غزي ناتكا ادفانتج تغيرا نعوخا كمي غيرنا نغبرو ندبل حتى دما كم سخماخا كانوا كيلاتات سبات ندامصانا مسنعتاو صحفات كم مسرت ناغبرنا هنا نقيدلنا سلازي زخبركم تعزبت راي مدتعنا ناي مجمرياكم انتلا خوينا بز channel حدرا سبسكرايب مغبارات كمتتوو نخالوت من الساعات احواتنا خمس خطقم يقول اليوم ناي دنتستري بفلاي ناي سن حكيم دليل دلوكم وين كنت محج سمعكم زي تفلطوا قنا بقمت كتقوا تقولوا ان ده حج ندار عليهم حدرا مسانا تصنحو ازيو هنا تصدقوا ان تحسطات لنا دكتور جنتر اجيرو كاب humble beginning بدليتن كتر دليتن تعرن انت بتصحوا እዞም ኣዝና ናሽቱ ድኾና ሕጂ ዘለና ወለዶ ብፍላይ እዞም ብዕድና እዚኦም ትንሽና ናሽቱ ኣሕዋትና ክትበፅሕዎ ትኽእል ነገር ስለ ዝኾነ ሓደራ ምሳና ፅንሑ ዶክተር ጂ ሓሓሊፍካ ትንክፍ ኣቢልካ ለይ እንዲኻ ነርካ ኣብዚ ነዘን ክልተ ኣርእስታት ክንዝትኸለና ግን ንምንታይ እስኪ ካብዚ ኩሉ ነገር ንስኻስ ከም ኤሌክትሪካል ኢንጂነር ዓዲ ኦፖርቹኒቲ ለካ ብዙሕ ነገራት ክትገብር ትኽእል ነርካ ግን ንምንታይ ኢኻ ደንቲስትሪ መሪፅካ ንዓኻስ ደንቲስትሪ ላ ትሪገርድ ገበረትካ ወይ ንዓኻ ተርኒንግ ፖይንት ንብሎ ወይ ከም መቐይሮ ዝነበረት ነጥብስ እንታይ እያ ፅቡቅ ትሕትያ እንታይ መስለካ ተኽሊኖ ከምቲ ዓንተ ወይ ዝበልክዎ ኣነ ኣብ ኣሜሪካ 5 ዓመት ምስ ገበርኪ እየ ዳርጋ ናብ ደንቲስት ከይደ ማለት መጀመርያ ግዜ ናብ ደንቲስት ዝኸድኩሉ ሲ ኣነ ወዲ 25 ዓመት ነይረ ማለት እዩ ቅድሚኡ ዛዕባ ናይ ስኒ ጥዕናሲ ኣገዲስኒ ይፈልጥ ሓሲበ ማ ይፈልጥ ማለት እዩ ግን ኣብቲ ዋንቲ መጀመርያ ግዜ ምስ ከድኩ ግን እንታይ ኮይኑ ኩሉ እቲ ፀገማ ናይ ስኒ ካቪቲ ድዩ ናይ ግርፃን ፀገማ ድዩ ናይ ኩሉ ነገር ስለ ፀንሓኒ ማለት እዩ ብትግርኛ ሕጂ ሩት ካናል ገይረ ዋላ ክራውን ዋላ እቲ ዲፕ ክሊኒንግ ኩሉ እቲ ዘድሊ ማለት እዩ ሕጂ ኣብቲ ዋንቲ ሲ أنا مسحق فوتي أنا سنة تعيالو اللي إذا حاسب نيره ده حرقن كله تي أنت عشان بقى تاخذ لك كم زي سقع خندي زي فلت مهانيسي ترى عندي مالتي قل تبون أقول كم تعنتو يزور الكهانة نحنت نقول تعمين الله تبص لزخون إزم لك بس الدكتور ذهبني بروتوكول كل فولو أب يريو مالتي سنة أبغى ماتيو تزمت علي confidence ناديسي غير ريو مالتي ندارو مالتي تي you know تناي سنمچنا تناي افمچنا ودي تناي قلب كل نغرات زي كله بنفس اللوط خمس سلازراهو دحر نفسي حتى جميره مالتي انا سلاخ بزي زي فلتسي كماي كاب بزح زي فلت بزعباناي سني بزعباناي اورال هيلث مالتي بزح زي فلت سب كله خمس خل تجنزيبه دحاريتي كاويتي دليت جمير مالتي انا حجي بيرسونالي اتناي سنت ان اقداس مخانا ام نفسي مسرحكو دحارن حدث شابتر كفيت لايك ስለዚህ ካብ ውልቅኻ ካብ ናይ ውልቅኻ ተመክሮ ይድብገስ እዚ ከምዚ ከም ብዙሕ ግዜ ሰባት ሞያ ክመርፁ ከለዉ ቀዳመይቲ ሕታ ኣብ እምሮም ትመፅእ ናተይ እውን ቀደም ከምኡ እዩ ነይሩ ስጋብ ካልኦት ኤሌመንትስ ኣብ ነብሰይ ድመፁ ኦኬ እዚኣ እንድሕር ተማሂረስ ክንደይ ገንዘብ ተምፃለይ ብኡ ክንደይ ደሞ ዝትኽፈል እየ ዝኽእል ድበሃሉ ኣርስቲዮም ቀንዲ ድራይቭ ድገብሩና ብልምዲ ኣባና ጥራሕ ደይኮንስ ኣብ ኩሉ ድበዝሕ ሕብረተሰብ ንእሽተይ ወለዶ ስጋብ ድሓር ድሌት እንታይ ማለት ምዃኑ ንፐርፐዝ እንታይ ማለት ምዃኑ ኣብ ግምት እቲ ካልኩሌት ገይሩ ዝኸይድ መጀመርያ ድሓስቡ ሓሳብ ንዓይሲ what is there for me ብገንዘብ መልክዕ እንድሕር ከምዚ ሞያ ሃልዮስ ክብሪ ሃልዩኒ ሚድል ክላስ ኮይነ ክነብር ይኽእል እየ ብምባል ኢና ንኣቶ ናትካ ግን the driving force was different personal experience ንዓኻ ወቲካ ሕጂ እንታይ መስለካ እቲ ሓቂ ሓይሽ ሕጂ ኣነ ኣብ ኣሜሪካ ስለ ዘለኹ ነዚ ጋጣሚ ዝዕድል ስለ ዘለዎ እዩ ንኣብነት ሕጂ ብዓድና እንተሪእኻዮ ዋላ ድሌትካ ሜዲሲን ከተፅንዕ ዋላ ደንቲስትሪ ከተፅንዕ ግን እተን ዝዋሃባኻ ኦፖርቹኒቲታት ውሕዳት ስለ ዝኾና ደላይዐንም ስለ ዝበዝሕ እቲ ሰብ ዋላ ሜዲሲን ከፅንዕ እንዳደለ ኣብ ኢንጂነሪ ዳኣቱ ሰብ ኣሎ ኢንጂነሪ ከፅንዕ ዝደሊ ኣብ ሜዲሲን ከምኡ ኣሎ ማለት እዩ ሕጂ ዙ እቲ ከምኡ ዓይነት ተጋላቢጥካ ከምድላይ ከተፅንዓሉ ዕድል ስለ ዝረኸብኩ እየ ኣነ ከምኡ ገይረዮ ማለት እዩ ኦኬ እዚ ከብርሆ ዝደሊ ማለት እዩ ሕጂ ኣብ መብዛሕትአን ሃገራት በታ ናይ ማትሪኩሌሽን ናትካ ናይ ማትሪኩሌሽን ኣብታ 12 ግሬድ ዝወድቅ ክትውድቕ ከለካ ዝነበረ ውፅኢት ብኣ እዩ ናትካ ላይፍ ዝውሰን ማለት እዩ ንኣብነት
كلن تاسع عالم زلوا هجراس بهم يزوسن نايز عاد فلي زغرو كن تايو ولا انجينير نيركا مسانا حج تمهاروسي كوم انجينيرين تمهاراي نيرو ولا اكاونتين تمهاراي نا دنتست رتنيو دحراي كمان دنتست زخونم مالو مالته حجتي ناتكا ريزن فليت خمسة انا ناتي حجي بيرسونالي كابت دنتست خام مخان اب هيوتي لوت سلازم طالي نعو خم ناتي بروفيشن غيره نعو خبيو مخالي بتعمي ادفانتجي مخنياتو you have a reason نعها تنهكا مخنيات لكم منطاي التي ابصراحه كم كتنفع نتنهكا اختمع بلو كل زسي ገንዘብ الكاتغورو ነገር አይኮንም ማለት سو እንድሕር ገንዘብ الكاريت ጎብሮ ኮይኑ every day ክትመሃር ሕጂ ኸንታይ ቴክኖሎጂ ሕጂ ኸንታይ ኒው ትሪትመንት ቀጣላይ ንህይወት ካምሉ ተማራ ኢኻ ማለት ሕጂ ኣነ ነፍሰይ ክሪያ ከለኹ ተኸብለካ ኣሜን ሕጂ ዋላ ማለት almost 10 ዓመት ኮይኑ ሕጂ ካብ ዝምረቕ ዋላ ሕጂ every weekend ትምህርቲ ማለት ኮሚ እጅስ ምኽንያቱ it's not car reason ንኽዓብን ንኽፈልጥን ንዕብን ስለ ዝኾነ ማለት እዩ ግን ከምዚ ንዶ መዚል ካታኣትዎ እንተኮይኑ ሕጂ ፀገምናት እንታይ መፅእ ንዶ መዚል ካታኣትዎ you don't have to ምኽንያት ካብ ውሽጥኻ ካብ ከብድኻ ካብ ልብኻ ድሌት ዘይኮን ልኽእል ማለት እዩ ሕጂ ኩሉ እዚ ሕጂ ከም ዕድል ማሎ ኣነ ሕጂ ንኣብነት ኣብኡ ናብቲ ሪዝን ኣትየን ነቲ ስራሕ ክፈትዎ ምኽኣለይም ዕድል ስለ ዝገበርኩ ማለት እዩ ኣብኡ ኣቲኻ እንደይ ክትፈትዎም ትኽእል ኢኻ ማለት እዩ ዝኾን ሓቂ ኣሎ amazing ምክንያቱ እዚኣቶም እቶም ኣነ እንታይ ኩሉ ግዜ ድማ ፃቓል ነዚታት ክዝቲ ከለኹ ኣጎል ርድኢታት እዮም ኣጎል ርድኢት ሓደ ነገር ብዙሕ ገንዘብ ኣለዎ ማለት ብኡ ተመሪቕካ ማለት ልክዕ ንዕላማ ትነብር ማለት ኣይኮነን ልዕሊ ዝኾነ ነገር ምስ ናትካ ቫልዩ ምስ ንስኻ ከም ውልቀ ሰብ ምስ ናትካ ረዘነይ ትገብር ተኮይኑ እንድሕር ኣሚንካሉ ንዕኡ ትሰርሖ ስራሕን ንገንዘብ ኢልካ ትሰርሖ ስራሕን ከምቲ ዝበልካ ሚእቲ ካብ ሚእቲ ብበይኒ ምልስ ክብል ናፍታ ቅድሚ እዚኣ ሓሳባት ኣብ እምሮይ እናመፅን እያ መንጎ እዚ ዕላና ዳኣቱ ዘለኹ ግን ካልእ ሓተካ ደለኹ ነገር እንድሕር ነይሩ እዚ ደንታል ኬር ክንብል ከለና ወይ ደንቲስትሪ ክንብል ከለና ብመንፅር እቲ ትወስዶ ትምህርቲ እንታይ እዩ እቲ ትህቦ ኣገልግሎት ከንታይ እዩ ከም ኣሕፅር ኣይ ኖ ብጣዕሚ ነዊሕ መልሲ ምዃኑ እዚ ግን ደንቲስትሪ ክንብል ከለና እንታይ ኢኻ ትመሃር መጀመርያ እሱ ምስ ወዳእኻ ከም ንስኻ ዘለኻዮ 4-5 ዓበይቲ ካምፓኒታት ከም ፓርትነር ወይ shareholder ኮንካ ሰሪሕካ ሕጂ ኸ ናትካ ብጣዕሚ ዓብይ ፕራክቲስ from ground up everything new ጌርካ ሰሪሕካዮ እንታይ እዩ እቲ ስራሕ ንስኻ ትህቦ ኣገልግሎት ኣብ ሰዓት እዚ ስለዚ ካብታ ጉዕዞ ካብ ናይቲ ትምህርቲ መልክዕ ከምኡውን ንእሽተይ ተመክሮ ምስ ካልኦት ሰባት ምስራሕ ሕጂ ድማ ኣብዛ ሰዓት እዚኣ ዘለኻዮ ናይ ገዛ ርእስኻ ፕራክቲስ ማለት ክሊኒክ ናይ ስኒ ሕክምና እስኪ ብሕፅር ዝበለ መልክዑ ጌርካ ኣብርሃለይ اوكي alright then ሕጂ እንታይ እዩ እቲ ደንቲስትሪ እንታይ እዩ ማለት ሕጂ እቲ ፕሮግራም ግራጁዌት ፕሮግራም ስለ ዝኾነ ቀዳማይ ነገር እቲ ኩሉ ቅድሚ ናብቲ ፕሮግራም ክትኣቱ ዝግብኦ እቲ ናይ ሳይንስ ማለት እዩ ባዮሎጂ ይኹን ማይክሮባዮሎጂ ይኹን እዚ ባዮኬሚስትሪ ይኹን ኩሉ እዚ ክትወስዶ ዝግባእካ ቅድሚ ናብቲ ቤት ትምህርቲ ኩሉ ክትወስዶ ኣለካ እሱ ምስ ወሰድካዮ ምስ ኣተኻ ካሪኩለም ናይቲ ደንታል ስኩል እንታይ እዩ ናይ 4 ዓመት ፕሮግራም ማለት እዩ ሕጂ እንታይ እዩ እሱ ኣብተን መጀመርያ 2 ዓመት ከም ቲ ሳይንስ ማለት እዩ እሱ ትመሃር ኣብተን ዝቕፅላ 2 ዓመት ከዓ ቲ ክሊኒካል ማለት እዩ ድሓር ክሊኒክ ተኣቱ ስማት ትብል ኩሉ ትመሃር ማለት እዩ ሕጂ ደንቲስትሪ እንታይ እዩ ማለት بتعمل قفيل يس أبسلون الحجي دنتستري نرأسه كنا شو عتري ولا شو مونت سبيشال تلو إذا مالك أنا هيت أنا توين اللو ناي أورال سيرجري اللو ناي إندودانتكس أو حجتين كلن سبيشال تقلت أن بس حاجة تسمى مثلا نقول قفيل حجي أنت مالتي كابزيانو سبيشالايز غير كاب حنت إيريم سبيشالايز كتقبريا تخلي خمالتي ناتي نابنت حجي أنا جنرال دنتست مالت كأ نقول نقرات كجبر تغليها حجتي ولا تم سبيشال تخبروا زخلو نعملت عند حربتها في الساعة ناتكاد دليت اللي كان عملت أنا حجي بريس كجبرية دليت عند حرالني بقدام سنبت داخل كلية قال داخل كلية نعاخ كوس خلاها مالتي نتفلتت نعاخ هلا مالتي قال
ابز حجي كم زبل كايون تاي خلي تاي اخي الكحجن عملت نافكا كلينيك كفت زبل حتوي كم تعانتو يزبلنا رأي هلو قالوا حجي رأي ناتكا تاي مسل ناتكا فيجن ناتكا رئيسي كمي الشيء وسان حجي وقتي كسرع تقول لي مس كامبانا كسرع تقول لي مس برايفت براكتيس قالوا حجي لازم تقولي كسرع بزح نغرات قالوا تي فيلم بزح قفي ولا تناي opportunity سرح opportunity بخوم قفي حسلا زخونه قل تناتكا رأي انتاي مسل انا امنت حجي كمن زناتي مخفاتي مس جروب براكتيس سريح مس قالوا كل بزح نغرات رئي ناتي خفت ስለዚህ ደለኹ ሕጂ ናት ክትከፍት ግን all of a sudden እንታይ ማለት ሕጂ you're a dentist ኢኻ ተወሳኺም you're a business owner ሕጂ እንታይ ማለት እዩ ቢዝነስ ክትመሃሮ ኣለካ ኮሚኒኬሽን ክትመሃሮ ኣለካ ኩሉ ነገራት ኤክስትራ ክትፈልጥ ማለት እዩ ሕጂ እዚ ንክኸውን ኣነ ሕጂ ኣብቲ ቤት ትምህርቲ ነቲ ናይ ክሊኒክ ኢኻ ትመሃር እምበር ነቲ ናይ ቢዝነስ ብዙሕ ኣይትመሃሮን ኢኻ ሕጂ ብውልቀይ ፖድካስት እንዳሰማዕኩ እየ መፅሓፍቲ እንዳንበብኩ እየ لك نتناي بيزنس بعليك مهارو وسينا مالتي اوكي سو حجي قد صالف مرت زليون لك خابت كلينيك نلعلي ات بيزنس كاميجا كاران كم تغبرو كل زي مالت كل ودي يحب لك اي كن تاي مالت ايه السو كومفورتابل مسكونكا اي انا حجي نتاي غيره اوكي بعد حجي حدنا كلينيك خفت نتنا هذا فيجن تاع كم مثل الماني سيرفيس قبر كم كله نتاعش من بلان جرا كافي كمالتي